ሰላም፣ ኣብ ናይ ሎሚ መደብና ካብ ንሪኦም ብፅቡቅ ብሓያል ብስትሮንግ ገለ ብሞቲቬት ትገብረኩም ኣዲኹም ትፈልጡኒ። ኣብዚ ሕጂ ሰዓት ግን ኣነ ብዲፕሬሽን ኣንዛይቲ ዝበሃል ናይ ኣእምሮ ፀቕጢ። ኣብ ኤርትራ ሓደ ሓድሽ ክንብሎ ንኽእል ሕግታት ወፂኡ ኣሎ። ንሱ ድማ እንታይ እዩ ዝብል? ሓደ ናይ ክተት እዩ። እቲ ክተት ቅድሚ ሕጂ ንሰብ ሓዳርን ምርዕዋትን ዝወለዳን ኣይ ማሲ ናብ ሰራዊት ምኻድ ምዕላም ዳርጋ ኣይነበረን። ኣብዚ ግዜ እዚ ግን ሰብ ሓዳርን ዝወለዳን ዝተመርዓዋን ብዘየገድስ ክኸታን ክዕለም። ነታ ዓው ኢሉ ዝዛረብ በጃኻ ኢለካ ካብ ምንጪ ክትገብር ከለኻ እቲ ከብድኻ ቀደም ጭልቃዕ ኢኻ ነርካ ብናይ ኣረቂ ገለ ክትልምን ከለኻ፣ ሕጂ ግን ከብድኻ ዝበፂሑ ትገብሮ ካምቻ ሴክሲ ክትመስል ሲ። ከምኡ እውን እዚ ብቻ ይኹን። ክነግረካ ኣምፃኢ በል ኣምፃኢ ትወዲ ሾሮንጣ ሲ ትፈልጦ ዶ? ሸላ ወዲ ማዕለ በለቲ ናይ ኤርትራ ከይዱ ምስ ዕዲስ ምስ ሰልጠነ ሳትላይት ክእተዎ ድዩ ወላ ገለ ክእቱ ድዩ? ወላ ሓደ ዝሰምዖ የለን ኣብ ኣስመራ። እመኑኒ፣ እዛ ኣቦ ደቀይ እንኳዕ ሰጎግክዎ። እንኳዕ መሸኒት ኣይነበሮ፣ ጸባይ ኣይነበሮ። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። ዓይኒ ስለት ከላ ተምሲለይ ዘሕበየላ ተምሲለይ። ኣቤት ዘፍቅረኩም ስድራይ ምፍቃር እኳኩ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ኢልኩም ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ዝገራረሙ ቪዲዮታት ሒዘልኩም መፅአ። ናብ ቪዲዮ ቅድሚ ምኻድና ሓንቲ ነገር ክትገብሩ ይደልየኩም ኣለኹ። ንሱ እንታይ እዩ? ላይክ። ኣትሊስት ኣብዛ ቻናል እዚኣ 200 ላይክ፣ ኣብዛ ቪዲዮ እዚኣ 200 ላይክ ጌርና ንውፃእ። 200 ላይክ ግበሩ። ንቐጥላ ቪዲዮ። ኣብ ኤርትራ ሓደ ሓድሽ ክንብሎ ንኽእል ሕግታት ወፂኡ ኣሎ። ንሱ ድማ እንታይ እዩ ዝብል? ሓደ ናይ ክተት እዩ። እቲ ክተት ቅድሚ ሕጂ ንሰብ ሓዳርን ምርዕዋትን ዝወለዳን ኣይ ማሲ ናብ ሰራዊት ምኻድ ምዕላም ዳርጋ ኣይነበረን። ኣብዚ ግዜ እዚ ግን ሰብ ሓዳርን ዝወለዳን ዝተመርዓዋን ብዘየገድስ ክኸታን ክዕለማን ዝብል ፃውዒት ተሰዲዱ ኣሎ። ካብኡ ቀፂሉ ድማ ዝተጣየሱ ናብ ሰራዊት ዳግማይ ክምለሱ ክኸቱ ዝብል፣ ሳልሳይ ሕጊ ድማ ትሕቲ 50 ዓመት ዝኾነ ሰብ ካብ ኤርትራ ንኸይወፅእ ማለት እዩ። ብሕጋዊ ደቁ ክርኢ ስድርኡ ክርኢ ክኸውን ብሓፂር ትሕቲ 50 ዓመት ካብ ኤርትራ ንኸይወፅእ ዝብል እዩ። እዚ ካብ ኤርትራ ከይወፅእ ዝብል ኮ ሎንግ ማስ ነዊሕ ዛንታ። ከየፍቀርካ ከመይ ጌርካ ጓል ሲ ትላለ? ማይ ትላለ ዘይኮነስ ፍቕሪ ትጅምር ከየፍቀርካ። ዋ፣ ፍቕሪ ዳ ትላመድ። ዊንቴ፣ thank you, my love sister. ጓል ዲኻ ወዲ? ኣታ ሓንቲ ገለ ልቢ ሰይዳትኒ። ወዲ ተኾንካ ድማ ክትምርዓወካ እየ። ዋ፣ ምሽ ፍቕሪ ሒዝኒ ትብል ጸኒሕኪ? ዋ፣ እሞ እቲ ዘፍቀረኒ፣ እቲ ዘፍቀርክዎ፣ እቲ ዘፍቀረኒ ካብ ብሓይሊ ድየ ክምርዓዎ? እሞ ኣነ ናህለኹ እንዶ። እሞ ንዓኻ ዘየፍቀርኩኻ? ኢ፣ እንታይ ማለት፣ እንታይ ገይረካ እስከ ዘይተፍቅርኒ? ከመይ መስለካ? እስከ እንታይ? ሕጂ ከመይ ዓይነት ጓል ኢኻ ትምነ? እስከ እታ ትደልያ ጓል ትህሉ እኮ ትኸውን ኣብዚ ታሕቲ። ዝምነያ ጓል ዳ በቃ ኣምሳይ። ኣጥፊእካ ጥፋእ፣ ኣጥፊእካ ጥፋእ በቃ። ጋይስ፣ ስናይፕ በል። ኣታ 3000 ኣታ። ስናይፕ ዳ። ኣታ ስናይፕ ናተይ ኣበይ ኣለኹም? ገና ይንቀጻጸና። በጃ ኢልናኩም ዝተኻእለኩም መጠን ኣሕዋተይ ማዕረይ፣ እዚኣ ዲያና ንዳዊት በዲላቶ እያ ትብል ዘረባ ጌጋ እዩ፣ ሓሶት እዩ። ኣነ ንዳዊት ኣይበደልክዎን። ጃስት ኣብ ግዜ ናይ ሓዘን ሓወይ ኣብ ጎነይ ስለ ዘይኮነ፣ ካብኡ ክፍለ ወሲና ማለት እዩ። ቀንዲ መባእሰይ ምኽንያት ኣብ ጎኒ ሓዘን ናይ ሓወይ ኣብ ጎነይ ስለ ዘይኮነ፣ ኣብ ግዜ ናይ ሓወይ ሓዘን እዩ ዝፈልጦ ሰብ፣ ኩሉ ሰብ ዝፈልጦ ነገር እዩ እዚ። ሶ፣ ምኽንያት ካብ ዳዊት መፈላለየይ በሪሁልኩም ክኾን ተስፋ ይገብር። ኣይበደልኩዎን። ኩሉ ግዜ ዝዛረቦ ዘረባ እውን እንታይ እዩ? ሳእና ኣረዳድኣኻ ተፈላሊኻን በዲልካ ክትፈላለ ከለኻን ሓደ ኣይኮነን እየ ዝብል ኩሉ ግዜ። ናይ ወትሩ ዘረባ እዩ እዚኣ እያ። ትበዲላቶ እያ ዶ ገለ ገለ ዝብል ዘረባታት ከዓ። ጸባይኪ ተሰና። ሃብታም ድዩ ኣቦኻ? ደሓን እዩ። ደሓን እዩ፣ እ? ደሓን እዩ ማለት፣ ከመይ? እንዳ ቡልኬት ኣለና፣ መካይን ኣለዋና፣ እንዳ ጋራጅ ኣለና፣ እንዳ ጣሕኒት ኣለና። ኣቤት። ሱፐርማርኬት ከ ረሲዕልኪ። እውይ፣ ኣታ ሰብሲ ብደጊኡ እኳ ይምዘን እዩ። ኣታ ዝያዳይ፣ ከምኡ ተደኣ ኾንካ ዘይነገርካኒ። እንታይ ኢለ ክነግረኪ? ማለተይሲ፣ ኣብ ስራሕ ጸኒሐ፣ ብቦቲክና ሓሊፈ ኢልካስ፣ ኣንፈት፣ ምሻሎ፣ ኣንፈት ትበኒ። ባባ፣ ሃብታም ምዃንካ ኣይትዛረቢ ኢሉኒ። ጌጋ። እንታይ ክረክብ? ደሓን፣ ደሓን፣ ሕጂ ቴሌፎነይ ሕዛ። ሂብክኒ ምሽ? ኖ፣ እሳ ናተይ ኣይኮነትን። ናይ ሓንቲ ዓባይ ሰበይቲ ጎረቤትና እንደ ሂበካ፣ ሕጂ ናተይ ሕዛ። ናትካ ኸኣ ሃበኒ። መታን ከይሻቐል፣ ገዛ ኣቲኻ ቀልጢፍካ ደውለለይ። ክድውለልኪ፣ ክድውለልኪ። ሕራይ። እታ ሕቶ ፍቕርኻ ኸኣ ተቐቢለያ ኣለኹ። ስራ ትካለይ ምስ ነገርኩኺሲ፣ ሕራይ ከም ትብልስ ርጉጽ ገይረዮ። እንታይ ደኣ ኣላ እታ ደናይት ከኣ ኣድሚን ትብለካ ጸኒሓ ነራ። መን እያ ደናይት? እዛ ንዴብ ዘጸለለቶ። እዋ፣ ኣላ ድያ ኣብዚ? ኣብዚ ጸኒሓ እኮ ኣድሚን ሃበኒ ትብለካ እዛ ሓኻኺት ድስቲ። ኣታ ንዓሚ ግደፍ። ንዳዊት የርኣኻዮ እንዲኻ ኮቦርታ ገሩ ባላንታይ እንደ ይሃደብዮ። ኮቦርታ ገሩ ሪኢኻዮ ኢኻ? ዋ። ትማሊ ኣብ ናይ መሮሮ መፂኡ ነይሩ እንዲ። ናይ መሮሮታት፣ ናይ ሲንግላት ከፊተ ነይረ ገዛ። እወ። እስኻ ምሽኪናይ እዚኣ ሚያ ኸሊፋ ኻ ተቕቢላት እያ ዋላ። ፍቕሪ ዓቢደይ፣ ፍቕሪ ሓሚመይ። ኣታ ወዲ፣ ኣብዚ ላስ ቬጋስ ፍቕሪ ዘለዎ ሲልዎ ሲ ናይ ልቦም ሂቦም እኮ ዝዕልሉ እዞም ኣወዳት። ትፈልጥ ዲኻ ሚላ ዓርከይ? ሚላ ዓርከይ ብኸመይ ዶ ዘድንቐካ ኪያሮ? ከምዚ ሕጂ እሳ ዘይኮነ። ልብኻ ንትሓት እያ። ልብኻ ብመዓኮርካ ምዃና ኩሉ ሰብ ይፈልጥ። እዚኣ ዝኣምነካ ሚላ ዓርከይ። ብትኽክል። ድኻ፣ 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 እስኪ ድኻታት ሓደ ሓደ ጸሓፍ። ድኻታት ከም ኣፈወርቂ ማይ ጉዕ ትበል። እስኪ እቶም ድኻታት ሓደ ሓደ ጸሓፍ። እቶም ድኻታት እስኪ ሓደ ሓደ ጸሓፍ። እቶም ድኻታት፣ ድኻታት እስኪ። ርእይዎ፣ ድኻታት ርእይዎ። ድኻታት ርእይዎ፣ እቶም ድኻታት ርእይዎ። ሰላም፣ ሓንቲ ክላይንት እንታይ ትብለኒ? ከምዚ ኢሉ ሰብኣይ ሲ ቺት ገይርኒ፣ ተደጋጋሚ ቺት ገይርና፣ ኣነ በቃ ክጽለል ደልየ፣ በቃ ዝገብሮ ነገር ኣይፈልጥን እየ። ተደጋጋሚ ዝመጸኒ እዩ። ኦኬ፣ ከመይ ነይሩ ሌላኹም? ኣነ ኣፍሪቃ ነይረ፣ እሱ ከኣ ኣብ ምዕራባዊ ዓለም ነይሩ፣ ደን ፕሮሰስ ገይሩ ኣምጺእኒ። ኦኬ፣ ከመይ እዩ ከ ነይሩ እቲ ኩነታት? ብፌስቡክ ትላለዩ ከለኹም ከመይ ዓይነት ኩነታት? ኣየፍቅሮን እየ ነይረ፣ ገንዘብ ዝሰደለይ፣ ብዙሕ ገንዘብ ዝሰደለይ ነይሩ፣ ከም ድላየ ዝዘናጋዕ ነይረ፣ ብጣዕሚ ጽቡቕ እየ ነይረ። ሕጂ፣ ንሓዳር ንክንገብር ሓቲትኒ ሕራይ ኢለዮ፣ እምበር ከ ዘውጻኒ ሰብ ደሊ ነይረ፣ ዝሕግዘኒ ሰብ ከኣ ኣይነበረን። ሶ፣ ግዴታ ሕራይ ክብሎ ነይርኒ። ብብዝሒ ገንዘብ ከኣ ሰደለይ ስለ ዝነበረ፣ ካብቶም ካልኦት እሱ ዝሓሸ ገንዘብ ክኣልየኒ ይኽእል ነይሩ። በቃ ዓቐኑ ዝሓለፈ ገንዘብ ዝሰደለይ ነይሩ፣ ክሳብ ገዛ ናባዕለይ እየ ዝኣልዮ ነይረ፣ ኣብኡ ኮይነ፣ ኣብ ኣፍሪቃ ኮይነ ትብለኒ። ኦኬ፣ ብጣዕሚ ጽቡቕ። ሶ፣ እንታይ ትሓስቢ ነይርኪ? ምስ ኣተኹ ክገድፎ እዩ ነይሩ ፕላነይ። ኣትየስ ክገድፎ እዩ እምበርከስ ዝምስጠኒ ወዲ ኣይኮነን ነይሩ። ኣነ ብመልክዐይ ጽብቕቲ እየ፣ እሱ ከኣ፣ ኣነ ናተይ ዓይነት ታይፕ ወዲ ኣይነበረን ትብለኒ። ኦኬ፣ ጉድ። ሶ፣ ሕጂ እንታይ ክትብል ዘለኺ ኢለ፣ ሕጂ በቃ ኣይፈተኽዎን። እዚ ዝገብሮ ዘሎ በቃ ክጽለል ድየ ገለ ደልየ ኣለኹ። ኦኬ። እስኺ መጀመርያ ሌሚን ኢኺ ዘሪእኺ፣ ድሓር ማንጎስ ትሓቲ ኣለኺ። እስኺ ብውሽጥኺ ትሓስብዮ ዝነበርኪ ኣብኡ ምስ ኣተኺ ንኽትገድፍዮ እዩ፣ ንገንዘቡን ንፕሮሰስን ኢኺ ኢልኪ። ሶ፣ ትደልዮ እንዲኺ ረኺብኪ ዘለኺ፣ እንታይ ኢኺ ትደልዪ ዘለኺ ይብላ። ማለት፣ ምኽንያታ ረኺብኪ ኣለኺ ኣብኡ ንኽትፍለዪ። ሶ፣ እንታይ እዩ ጸገምኪ? በቃ ብፍጹም በቃ መሓዙተይ ከ እንታይ ክብላ፣ ስድራይ ከ እንታይ ክብሉ ትብለኒ። ዋው። ሕጂ ካብዚ ስቶሪ እዚ እንታይ ክትመሃራ ዝደሊ ደቂ ኣንስትዮ? ኣብ ሓደ ሪሌሽንሺፕ ክትኣትዋ ከለኽን፣ ክርዳእክን ዘለዎ ናትና ኣእምሮ ወይ ድማ ንፈጣሪ ሓደ ነገር ለሚንክንኦ፣ እቲ ዝለመንክንኦ ምስ ሃበክን መብዛሕትኡ ግዜ፣ ነድልዮ ኣይንፈልጥን ኢና ደቂ ሰባት። ድልዮ ኣይንፈልጥን ኢና ዝብለኩም ንምንታይ? ንሓቶ ነገር ንዓና ዝጎድእ ኮይኑ ዝጸንሕ። ሕጂ እዛ ሓፍትና ባዕላ ብዝሓተተቶ በቃ ምስ ኣተኹ ክገድፎ ኢላ እያ። ክገድፎ ኢላ እንድሕር ሓሲባ ንፈጣሪ ክገድፎ እያ ኢላቶ። ፈጣሪ ከዓ ምኽንያት ገይሩ ከም ትገድፎ ገይርዋ። ሶ ነዚ ነገር እዚ ክትቅበሎ ኣይደለየትን። ሶ እንታይ እየ ክብለኩም ዝደሊ ደቂ ተባዕትዮን ደቂ ኣንስትዮን፣ እዚ ነገር እዚ ክርዳእኩም ዘለዎ፣ ትዘርኦ ነገር ኢኻ ትዓጽድ። ሶ ፕሊዝ ቴክ ኬር። ቴክ ኬር። እቲ ምንታይ ንዓኻ ንሰባት ልክዕ ከም ስምዒቶም ትሰብሮም ዘለኻ እዎ ምስ ኣተኻ ክትገድፎም እንዳሓሰብካ፣ እዚ ንዓኻ እውን ስምዒትካ ዝሰብር ነገር ከጋጥም ይኽእል እዩ በቶም ሰባት። ካርማ ንብሎ። ዝዘራእኻዮ ኢኻ ትዓጽድ። ሶ ፕሊዝ ትዘርእዎ ዘለኹም ተጠንቂቕኩም ዝርኡ። እቲ ምንታይ ኣእምሮና ሳብ ኮንሽስ ማይንድ ናትና ልክዕ ግራት እዩ። ዘእተናሉ ሓሳብ እዩ ዘብቁል። ሶ፣ እዛ ሓፍትና ልባ ብጣዕሚ ተሰይሩ። እቲ ምንታይ ካብኣ ዝጽብቕ ኣዋልድ ከም ዘለዋ ኢላ ኣይሓሰበትን። ብጽባቐ እያ ክትምስጥ እያ ሓሲባ ነይራ። ሶ፣ ካብኣ ዝጽብቕ ኣዋልድ ከም ዘለዋ እንድሕር ተረዲዋ። ሶ፣ God bless you, I love you all። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት እንተ ደኣ ደሊኹም ኣብ ኢንስታግራም ቮይስ መሴጅ ስደዱለይ። ፕሊዝ፣ ትዘርእዎ ነገር ተጠንቂቕኩም ዝርኡ። በርከ ክትዓጽድዎ ኢኹም። ሕማቕ ይኹን ጽቡቕ። God bless you. I love you all. Peace. ፍቕረይ፣ ዝኾነ ነገር ክነግረኪ ነይረ፣ ግን ከይድብረኪ እናበልኩ እየ እምበር። እንደ ኣረ ኣይድብረኒ፣ ችግር የብሉ፣ ንገረኒ እንታይ እዩ? ከይድብረክ እምበር ምስ ቤቲ እኮ ስልኪ እንዳወልና። ኣረ ምስ ቤቲ? ሃይ ከይድብረካ ማለት ከይድብረና ችግር የብሉ፣ ይደበረኒ ግን ከይድብረካ እምበይ ኣነ ለምስ ሄኖክ እኮ ምሸት ምሸት ወክ ንገብር ኢና። ኣረ ምንም ኣይድብረኒ። እኮ ከይድብረካ። ምንም ኣይድብረኒ። ከይድብረክ እምበር ኣነ እኮ ሻሂ ቡና ክበሃል እየ ምስ ቤቲ ዓርክኺ። ኣረ ሕደ? እዎ። ኣይ ኣይድብረኒ። ከይድብረካ። ከይድብረካ። ኣይድብረኒ። ኣነ ለምስ ሄኖክ ድራር ንበልዕ ኢና። ከይድብረክ እምበር ኣነ እኮ ምስ ቤቲ ዓርክኺ ገዛ ሓዲረ እፈልጥ እየ። ዋይ። እዎ። ኣረ ሕደ? እዎ። ኣይ ኣይድብረኒ። ከይድብረኪ። ኣይድብረኒ። ከይድብረካ እምበይ ኣነ ለ ካብ ሄኖክ ቆልዓ እኒኒ እዩ። ከይድብረካ። ኣይድብረኒ። ከይድብረካ። ከይድብረክ እምበር ድሕሪ ገዲም ኣነ የደልየኪ። ኣረ ሕደ? እዎ። ከይድብረካ። ኣይድብረኒ። ከይድብረካ እምበይ ኣነ ሄኖክ እየ ዝፈትዮ። ከይድብረካ። ኣይድብረኒ። ረኺበኪ ርብቃ። እዚ ድዩ ገዲፈየ፣ እዚ ድዩ ምግቢ ቀኒሰ? ርብቃ፣ 5 ኪሎ ስጋ ይግዛእ፣ 4 ኪሎ ስጋ ኣብ ከብዲ ቀቲኺ ኪሎ ስጋ ጥራይ ንዕዱማት ክህብ? ኣንቲ እንታይ ዓይነት ሽውሃት ሂብኩም ኣንቲ? ዋ፣ 24 ሰዓት ቁሩብ ነስናንክን ምንጋጋኽን እኳ ኣይትፈርሕሉ። 24 ሰዓት ጦቕማዕ፣ ጦቕማዕ። ዋ፣ ደይተዕርፊ። ኩላ ሰብሲ ንበይኑ ሰልጠነ ስዒሩ። ቅልዕ፣ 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 ቅልዕ ኣቢሉ ንበራሕ ቆብዓ ምንቅል ኣቢሉ ጥፍጣፍ ገይሩ ኣብዛ በረሓ። ንዛ ውለታይ ጥፍጣፍ ግብር ኣቢሉ ዘቕባብያ እዛ ውለታይ ከብዳ። ንኹለን፣ ንኹለን ቀጥቂጡ። እታ ትግራይ በፂሑ ንበይኑ። ብኹሉ ሲ ኣየዋፃኩም። ንትግራይ እንተኸድኩም ትሰዓሩ፣ ንዓዲ ኣምሓራ እንተኸድኩም ትሰዓሩ፣ ናብ ገለ እንተኸድኩም ትሰዓሩ፣ ናብ ጀብሃ እንተኸድኩም ትሰዓሩ። ኦሮሞ፣ ዓቕሚ ኦሮሞ የብልኩም። ኦሮሞ ዓቕሚ ይብልኩምን። ተረዲኻን? ኣብቲ መጨረሻ ሲ፣ በቃ ዛዛማይ ኮይኑ ዝወፅእ በልዓ ኩዕንቲ። በርካ ሓንጎል ኣለዎ። ሕጂ እዛ ውለታይ ርእስኻ ክንዲ ገለ እዩ ዝኾን ርእሲ ይብልካን፣ ሓንጎል ይብልካን፣ ኣይትሓስብን ኢኻ። ናይ ምሕሳብ ክእለትካስ ድኹም እዩ። ዓቕሚ ይብልካን። ተረዲኻኒ? እቲ ክሓስብ ዝኽእል፣ ከዕውት ዝኽእል ፍሉጥ እዩ። በቃ ኣብ ዘገምታ ይዕወተልካ። ኣብ ዘገምታ ዋላ 50 ዓመት ትሰት ንሱ እዩ ዝዕወት። ፍሉጥ እዩ እዚ። ካልእ ግዜኹም እውን ኣይትኽሰሩ። እዛ ውለታይ ክትመሃር ትኽእል ኢኻ፣ ክትሰርሕ ትኽእል ኢኻ፣ ሽቕለት ተረኺብካ። ግን ሰብ ብመሰረቱ፣ ከምዚ ክነግረካ፣ ኣምጻ ይበል፣ ኣምጻ እቲ ወዲ ሾሎምጣ ሲ፣ ትፈልጦ ዶ ሸላ ወዲ ማእለያ በሎ፣ እቲ ናይ ኤርትራ ከይዱ ምስ ዕዲስ፣ ምስ እዚ ናይ ስዊዝ ነበረ እዚ ወዲ ሾሎምጣ ቆልዓ። እዚ ናብ ኢድሪስ ዓወት፣ ናብ እዚ ወልደ፣ ክስቶ ዝኸደ ዝተዳል፣ ንሕና ዝፈልጦ ዘለና ስመር ኢሉ ዝኣተወ። ዋላ፣ ስማዕኒ፣ ስመር ኢሉ ክኣትዋ እንከሎ 2018 ዝክሮ፣ 2015 ክኣትወና እንከሎ ስመር ኢሎም ክኣትውና እንከሎ ዝክሮ ዶ? ስመር ኢሉ ክኣትወና እንከሎ እቲ ወዲ ናብ ኤርትራ ሕጂ ዝተመለሰ። ትፈልጦ ዶ? ስመር ኢልና ንሕና፣ ተረዲኻኒ? ጃምዓትና ተረዲኻኒ? ስመር ተባሂልና ተረዲኻኒ? ክንብገስ ከለና ትፈልጦ ዶ? 2015 ነርካ ኣብ ኤሮጳ? ተበጊስካ ነርካ ሽዑ ንስኻ? ዋ፣ ስመር፣ ዋ፣ ስመር ክበሃል ከሎ ሕተቶ፣ ሕተቶ። እቲ ሕጂ ናብ ኤርትራ ከይዱ ሕተቶ ንዑ። ሸላ ወዲ ማዕላ ሽዱሽተ ስምዓኒ። ሸላ። ለኽባጥ፣ ሕተቶ ንዑ። ስምዓኒ፣ ስምዓኒ፣ 2015 ስመር ተባሂሉ። ተበጊስካ ነርካ፣ ሓቀረኒ? ተበጊስካ ነርካ። እንታይ ደኣ ኮንካ ደኣ ኣፍሪስካ ደኣ እሞን? እንታይ ደኣ ኮኑ ፈሪሱ ደኣ እሱ? ድሕሪ ደኣ በርጌድ ንሓመዱ። እመኑኒ፣ እዛ ኣቦ ደቀይ እንኳዕ ሰጎግክዎ። እንኳዕ መሸኒት ኣይነበሮ፣ ጸባይ ኣይነበሮ፣ ገለ ኣይነበሮ። ጎባጣ በዛ ላይ ጎባጣ መሸኒቱ። እቶም ቆልዑት ከመይ ገይሩ ኣጥንሰኒ ነይሩ እኮ እዩ ድገርመኒ ደሎ ንዓይ። በዚ ጎባጥ መሸኒቱስ ከመይ ገይሩ ቆልዑት ያጥንሰኒ? እሱ ይገርመኒ ዘሎ ንዓይ። እዚ ደጋል፣ እዚ ቆርባዕ ማለት እዩ። ትሰምዕ ኣለኻ እውን እዩ ጨናዊ። ኣብ ቲክቶክ ኣላ ተባሂሉ፣ እመኑኒ፣ ቲክቶክ ከፊቱ ይርእየኒ ይህሉ እዩ ሕጂ። እዚ ለኹሳስ። ትርእየኒ እንታሊኻ ስማዕ፣ ኣንታ ጓዕጻጽ፣ ሓንቲ ምስ ገበርካ ክትድቅስ ነርካ። ትፈልጥ ኢኻ ግብርኻን ስራሕካን። እንተ ጨናዊ ማለት እዩ። ሕጂ ሞ ከመይ ደኣ ምሰለ ሰብኣይ ረኺበ ኣለኹ። ደሞ ብሸይጣን ክትላለ ሰላም በሎ ንሳህለ፣ ነገር ክትዕለም ሰላም በሎ ንኣደም፣ ክትበኣስ ምስ ህዝቢ ሰላም በሎ ጸጋይ ዘርእዝጊ፣ ክትሓምም ሕማም ጉልሓይ ነገር ግጠም ምስ እንዳ ሽንክሓይ። ብርሃነ ወደይ ንለውሃት፣ ዘውዱ ጓለይ ንጥፍኣት፣ ሰለሙን ወደይ ንኹርዓት፣ ቴድሮስ ወደይ ንልምዓት፣ ሃይለ ኬዝ ዞማይ ንኽፍኣት። ሃይለ ንጉሰ ካብ ዝኸውን ካድረ፣ ኣብርሃ ሃብቱ ካብ ዝኸውን ባድረ፣ ሽዑ እንድዩ ምድሪ ዝቖረረ። ወንዲ ኣየለ ካብ ዝበልዕ ገዓት፣ ሽፋ መሓመድ ካብ ዝኣስር ሰዓት፣ ሽዑ እንድዩ ዝወረደና እቲ መዓት። እስማዒሎ ከምዚኣ እንዳገበረ ጽሕፋ፣ ካብ እስማዒሎ ናብ ስእላይ፣ ካብ ስእላይ ናብ ቀላይ። ብርሃነ ዘሙይ፣ ብምርፋዕ ስሙይ፣ ካብ ዓለም ጥሙይ፣ ዘይሰርሕ ክርሙይ፣ ዓክረም፣ ሊብያ፣ ዓድ ጠልያን፣ ኢሮባ። ኣህለን ወሳህለን፣ በቃ ልክዕ። ኣህለን ወሳህለን፣ መርዓት ምስ ኩሕለን፣ ናባና ብለን፣ ጸጽቡቓተን ምስ ሰደን። ሓደ ብልቢ ዘፍቅር ሰብን ሓደ ዝፃወት ዘሎ ሰብን ፈላለዩ። ዋላ ናይ ፀወታ ንኣብነት፣ ሕጂ ኣነ ቅድሚ ሕጂ ንኣብነት ነጊረኩም ነይረ። ኣነ ሕጂ ብመሰረቱ ዋላ ኣብ ሓደ ቦታ እንዳተዘናጋዕኩ ገለ ብልቢ ዘፍቅራ ጓል ምስኣ ኖርማል ኮይኑ ሓደ በይኑ ወዲ ንሳ ከዓ ምስኡ ክትስዕስዕ ብመሰረቱ ይዋሕጠለይ እዩ። ኣይዋሕጠለይ፣ ኖርማል እዩ፣ ሳዕስዒት ኖርማል እዩ። ከም ኖርማል ክትርእዮ እዩ ዝግባእካ። ግን ንዓይ ኣይዋሕጠለይ እዩ። ኣነ ከዓ ንካርማ እንዳፍቀርካዮ ከለኻ ፍቕርኻ ክትገልፀላ ይዋሕጠለይ እዩ። እንዳፍቀርኩኻ ከለኹ ማለት እዩ። ኣነ ሕጂ እዛ ሰብ እዚኣ ናይ ብሓቂ እንድሕር ነቲ ንፊልም እንድሕር ተፍቂራቶ ተረዲእኻኒ ወፂ ሓደራ ትግበር ኦረዲ። ኦኬ፣ ዘፍቀረን ዘየፍቀረን ሰባት ብኸመይ ትፈላለዮም ትኽእል ድዮም? ናትኩም ኣፈላላይ ኣለካ ዶ? ያ፣ ኣለኒ። ናይ ብሓቂ ሓቀኛ ፍቕርን ሓቀኛ ዘይኮነ ፍቕርን እንታይ ፍሉጥ እንድዩ ኩሉ። ኩሉ ፍሉጥ እንድዩ። ንሕጂ ሓደ ዘፍቀረን ሕጂ እንታይ ድዩ? መጀመርታ ንሰብ የፍቅሮ እየ እምበር የፍቅረኒ እየ ክትብል ኣይትኽእልን ኢኻ 100% ኮይንካ። ግን ኣሎ ገለ ነገር ዝረኣየካ ማለት እዩ። እምበር ኣነ 100% ሕጂ ንሓንቲ ጓል የፍቅራ እየ እምበር ተፍቅረኒ እያ ክብል ኣይክእልን። ከመይ ጌርካ ደኣ 100% ካብ ወዲ ፍርዱ የፍቅረክን ኢልካ? ዓይንኻ ምስክሮ እዩ። ብኣፍካ ብመልሓስካ ዝዛረቦም ቃላት ተረዲእካ ኣብ ዓይንኻ እውን ይንበቡ እዮም። ኣብ ገጽካ ሰባት እኮ፣ ክትዛረብ ከለኻ ብመልሓስካ ወይ ከዓ እተውፅኦ ቃላት ኣይኮኑን ጥራይ ዝመልኑኻ። በቲ ተርእዮ ፌስ፣ እቲ ኣክት ናትካ፣ እቲ ገጽካ ሲ እንታይ ዝብል ዘሎስ፣ እዮም ዘንብብዎ፣ ተረዲእካኒ? ገጽካ እወ። እንታይ ዝብል ዘሎ? መልሓስካ ጥራይ ድዩ በይኑ እንታይ ዝብል ዘሎ? ስለምንታይ ኣምሰሉ ዝበሃል ቃል ኣሎ? ኣምሰሉኒ። ተረዲእካኒ? ኣብ ገጹ ካልእ ዝረአ፣ ኣብ መልሓሱ ካልእ ዝዛረብ ሰብ ኣሎ። ኦኬ። ካብኦም ሓደ ከይትኸውን። ሓፈሻዊ ኮንኩ ዝብለካ ዘለኹ። ንዓይ ሎም ኣንቲ መጽሓፍ ኮንካ ኢኻ ተራኢኻኒ ብገጽካ ክርእየካ ከሎ። ኦኬ። ተረዲእካኒ? ከምዚ ዘይስንኻ ሕጻ ቆልዑ ምፍሉስ ዓይነት ትገብሮ ዘለኻ ኮይኑ ተሰሚዕኒ ማለት እዩ። ተረዲእካኒ? ንኣብነት ሕጂ ፊልም ብልቡ እንድሕር ኣፍቂርዋ ተልዩ ነዛ ቆልዓ፣ ኪያሮ ብለካ ኣለኹ ዋላ እናተጻወትካ ከለኻ፣ ንሰብ ከይተረዳእካ ኢኻ ትብድሎ መጀመርታ። ከምዚ ምሻሎ ካብ ፈታዊ ደኣ መሓረኒ እምበር ካብ ጸላኢየይሲ ባዕለይ ኣለኽዎ። ከምዚ ዓይነት እዩ፣ ባይ ዘ ወይ። ሶሪ፣ ዘረባ ኖ፣ ኖ። ኣዳሚኪ ንዓንዶ ቁም ነገር ንግበር በምሓርኛ ሲ። ውናፍሽ፣ ኣብዛ ጎንደር ወዱ ገዲፍዎ ኣሎ ሓደ። ኣብ ሰብዓታት፣ ኣታ ክንደይ ክሳይ ደገደም? ዝገብሩ። ኩሎም ገዲፎም እዮም እዞም ናይ ቀደም ሰብ ግን ኣታ። እወ፣ ሕጂ ደሃይ የብሉን ክንረኽበሉ። ምናልባት ኣይፍለጥን እዩ። ሚኪ እውን ወደ ይኸውን። ኣነ ጠንቀምቀም ዋዋ፣ ኣይኮነን፣ ኣይኮነን፣ ኣይኮነን ሚኪ። ዝፈትዎ ሕብረተሰብ ኣኮሎግዛይ እንዳበልካ ደቂ ኣኮሎግዛይ ኣምሲልካ እንዳተጻረፍካ ሕማቕ ዘረባ እንዳተዛረብካ፣ የኽብሮም እየ ዶ የብሎም እየ ዶ ገለገለ ዝቋርጾ። ዓሌታዊ ተዘይትኸውን ንስኻ ኸኣ ዓሌታዊ ኢልካ ኣይምተዛረብካን ነርካ። ዓሌታዊ ኻ ንስኻ ንባዕልኻ። ብፍሉይ ኣብ ደቂ ኣኮሎግዛይ ዓሌትነት ዘለካ ጸልኦምኻ ንዖም ዓሌታውያን ክትብሎም ኢኻ ትውዕል። ኣቐምጦ እቲ ኢድካ ጠርንፎ፣ ከምኡ ጌርካ ኸ ገንዘብና በሊዕኻና። ሕጂ ብዚ ክትዛረብ ትኽእል ኢኻ፣ ግን ብዛዕባ ተቓለስቲ፣ ብዛዕባ ውፉይ፣ ብዛዕባ ሰልጠነ፣ ብዛዕባ ዝኾነ ነገራት ክትዛረብ ኣይነፍቅደልካን ኢና ኸ ንሕና። ንሕና ደቂ ውፉይ፣ ደቂ ሰልጠነ ኢና ንሕና ኸ ደቆም ኢና። ሕጂ ተደሊኻ ዓሌታውያን በለና፣ ተደሊኻ ገለ በለና፣ ኸድካ ኣብቲ እንዳ በራዩ ኣብኡ ኸድካ ኻ ትሰብኽ። ከምዚኦም ሃለሉያ እንዳበሉ ክሰብኩ ዝሓድሩ ኣብኡ ኸድካ ነቶም ሃገራውያን መሃሮም፣ መዓዶም። እስኻ ጸላኢና ኻ፣ ቀታሊና ሓራድና ኻ። ምሳና ክትዘራረብ፣ ምሳና ዲስካስ ክትገብር መን ከፍቅደልካ? እንታይ ክትገብር ምሳይ ክተዕልል? እንዳቐተልካኒ እንዳሓረድካኒ ክቐትለካ ቦታ እንዳጣጣሕኩ፣ ክትቀትለኒ ቦታ እንዳጣጣሕካስ ምሳይ ክትዘራረብ፣ ምሳይ ዲስካስ ክትገብር? ከምኡ ዝበሃል የለን። እዚ ገዛ እዚ ኸኣ እንዳ ኣኮሎግዛይ ገዛ እዩ እዚ። ሕጂ ብዓሌትነት ተደሊኻ ውሰዶ፣ ተደሊኻ ገለ ውሰዶ። ኪድ ሕጂ ካብዚ ገዛ ውጻእ። ረሳሕ ባርያ፣ ጉምቡሕ። ችድ። ግደፍ፣ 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 ችድ። እንታይ ግደፍ ትብለኒ? ናይ ምንታይ ግደፍ? ችድ። ጥፋእ፣ ወዲ ፍንፍንቲ። እንታይ ክገብረልካ እዩ እዚ ፍረ? እንታይ ኣብ ገዛኻ መፂኡ ንኣሕዋትካ ክፀርፈልካ ንኣሕዋትካ ከዋርደልካ ስክ ክትብል ኣብዚ? ዶናልድ ትራምፕ፣ ዶናልድ ትራምፕ፣ ብጣዕሚ ደስ ዝብል ነገር ኢና ብወገን ኣሜሪካ ሰሚዕና ዘለና ማለት እዩ። ኤኒዌይስ፣ ከምዚ ትርእይዎ ዘለኹም ናይ ጂሰስ ክራይስት ስታቱ ወይ ድማ ሓወልቲ ማለት እዩ፣ ፊት ንፊት ናይ ዋይት ሃውስ ተቐሚጡ ኣሎ። ብጣዕሚ ደስ ዘብል ነገር እዩ ንኣመንቲ ክርስትያን፣ ከምኡውን ድማ በቃ ሃይማኖታዊ ንዝኾነ ሰብ ማለት እዩ። እቲ ምንታይ ድማ መራሕቲ እዮም ብጣዕሚ በቃ ከቢድ ዝኾነ ውግእ የምፅኡ ዶ ገለ የምፅኡ ገለ የምፅኡ ዝበሃሉ እሞ እሶም ንባዕሎም ልቢ ስለ ዝገዝኡ ማለት እዩ። ህዝበይ ኣሕዋተይ ንስኹምን ልቢ ግዝኡ፣ ናብ ሃይማኖትና ጥራይ ክነድህብ ኣለና ማለት እዩ። Jesus Christ is the only savior ማለት እዩ። ሴቭ ዝገብረና ካብዚ ኩሉ ሲን ሓጢኣት ናይ ዓለም ማለት እዩ። ዘድሕነናን ዝተሰቕለልናን ኣምላኽና፣ በቃ ክብሩ ይስፋሕ፣ በቃ ክብሩ ይስፋሕ ጥራይ ክብል ዝደሊ። ኤኒዌይስ፣ ብጣዕሚ ደስ ዘብል እዩ። ዓለምና ከምዚ እንዳበለት ናብ ጽቡቕ መንገዲ ትኸይድ ኣላ። ደቂ ዓበይቲ ትርእይዎ ኣለኹም፣ ትርእይዎ ኣለኹም። እዚ እቲ እንኮ ኣብዚ ገዛ ሕጊ ከየማልአ ዝኸይድ ዘሎ፣ ከም ድላዩ ዝነብር ዘሎ እዚ እዩ። ራእይዎ፣ ራእይዎ፣ ራእይዎ። ደሓን ምሳኻ፣ ምሳኻ። እዚ ድሕሩ ዘሎ ደሓን እዩ። እዚ በዚኣ ዘሎ ትርእይዎ ዘለኹም እዚ ደሓን እዩ። እዚ ግን ኣብዚ ገዛ፣ ናይዚ ገዛ ሕጊ ወላ ኣይምልከቶን እዩ። ከም ድላዩ፣ ከም ድላዩ ተደልዩ ሰዓት 1 ይበኪ፣ ተደልዩ ከም ድላዩ ዝነብር ዘሎ እዩ። በቃ ሰዓት ኣይምልከቶ፣ መዓስ ይብከ ይምልከቶ። በቃ። ሕብረተሰብና ክፅረፍ ኣይነፍቅድ ኢና ንብል ኣለና። ወይለ። ሕብረተሰብና ኣኩሎ ግዛይ ንዓኺ ብኸመይ ይቐርበክ ንዓኺ ህዝቢ ኣኩሎ ግዛይ ካባይ ንላዕሊ? ኣነ ይበልኩ፣ ንዓኺ ይበልኩ። A few moments later. ኢና ዘለና፣ ደቂ ሓደ ዞባ ኮይና ኣይኮነን ኣይትና ዘለና። ኣነ በየ፣ ሓደ በዩ፣ ኩሉ ኣይትፋለጥን እያ። ምዃንካ ችካል ዒልካ፣ መና እኳ ኣይወዲቑስ፣ እዚ ዓዊሉ ዝዛረብኮ መና እኳ ኣይወዲቑ ደቂ ኤረ። ካብ ችካል ዒልካ፣ ካብ ችካል ዒልካ ምስሓብ፣ ካብ ናይ ኣረቂ ምልማን፣ ካብ ሓደ ወደቕ ብልዕ፣ ወደቕ በልዕ ውደቕ ዝነበረ እኳ ጎብጎዶ ዘይብዎ። ኣይ፣ ገሊኡስ ከመይ ኣይተ። ሕጂ ሃይለ ካብ ትገብሮ ካሚቻ ዝተኻኸሎ እዋ። ከብድኻን፣ እቲ ከብድኻን፣ እቲ ካሚቻኻን ከምዚ በርበታ ብውሽጢ ካናቴራ ዝበሃል ኣሎ እኮ መዓረይ። ኣይትፈልጥ እንዲኻ ካናቴራ፣ ዓዊሉ ዝዛረ። ውራው ነታ ዓዊሉ ዝዛረ በጃኻ ኢለካ ካሚቻ ክትገብር ከለኻ፣ እቲ ከብድኻ ቀደም ጭልቃዕ ኢኻ ነርካ ብናይ ኣረቂ ገለ ክትልምን ከለኻ። ሕጂ ግን ከብድኻ ዝበፂሑ ትገብሮ ካሚቻ ሴክሲ ክትመስል ሲ ልክዕ ከምዚኣ ዳርጋ። ደይ ትሃልካ። ኣርባዕተ ካትርብ ከምዚ፣ የኔ፣ ካብ ከምዚ ተከላከለካ ኣምላኽ ተመስገን ኣምላኽ። ብውሽጢ ካናቴራ ዘይብሉስ ብኮንፊደንስ። ሻዕብያ ግን ግደፉ እባ፣ ግደፉ ሻዕብያ፣ ትውፅዑና ኣለኹም ኣብዚ ስታይል። ግደፉ ጀጋኑና፣ ግደፉና። ዋ፣ ወይ ክልኽስስዎ ከለዉ መዓልቲ ግን ነዊሕ ኣይኮነን። ነዊሕ ኣይከይድን። ኣብኡ ዘሎ ኣንፀላሊ ዘሎ ሱሪ ሕጂ ዕርቑን ገለ ድምፂ ክሰምዕ ኢና። ኣነ እንታይ ክብል ይደሊ መሲልኪ? ሰልጠነ ሳትላይት ትእተዎ ድዩ ወላ ገለ ክእቱ ድዩ? ወላ ሓደ ዝሰምዖ የለን ኣብ ኣስመራ። ንዑ ዝሰምዕ እዝኒ ወዲ ኣስመራ የብልና። የለን። ጥፋት ንህዝቢ ኤርትራ ዝሓሰበ ብደም ሻንኬሎ ነስመራ ከኽፍላ እየ ዝበለሲ ኣይ ክሰምዖ ዝኽእል እዝኒ የለን። ምናልባት እታ ወረዳ ናቱ ትሰምዖ ተኾይና እንድዒ ዝሰምዖ በስመራ ግን የለን። እዚ ኩሉ ሲ፣ እዚ ኩሉ ዝግበር ሲ ኩሉ ይፈልጥዎ እዮም። ከይገርመኩም። ቀደም ደማ ሓገዙ። ቀደም ካልእ ነገር ምመጸ። ግን ሓደ እኒና፣ እወ፣ ከማ እንድያ ኮይና፣ ከማ ኢላ ትኺድ እያ ኢሎም። እወ፣ ቀውጢ ትኾን እያ ተባሂላ። ቀውጢ። ወሪዶም በይኖም ክሞቱ ተኾይኖም በይኖም ክሞቱ እዮም። ሓደ ካብኦም ጠቕላላ ኣብዛ መሬት ኤርትራ ምስዚኦም ዝሕወስ የለን። ምስዚኦም ከይሕወስካ መንእሰያትና ኩኑ፣ ኣባላትና ኩኑ፣ ዝኾነ ሰብ ደው ኢልና ክንካታዕ ኢና፣ ደው ኢልና ክንኩንኖ ኢና። ስለዚ እቶም ገንዘብ ከውፅሉ ዝኽእሉ እቶም ናቱ ጥራይ እዮም። ወላ ሓደ ንሕና ከም ተቓላሳይ ኣይኮነን፣ ከም ተቓለሲ ንፈልጦም ኢና። ብምሉኦም ብርጌድ ንሓመዱ ከም ግብረ ሽበራ እየ ዝፈልጦም ኣነ። ከም ፋሽስቲ፣ ከም ቀተልቲ ሰብ ኢና ንፈልጦ። ዘው ኣይኮነን እዩ። ኣንሕና ተቓለስቲ ኢና ዝብሉና ተኾይኖም ደው ይበሉ። ዓለም ሙሉ ምስክረ እዩ። ብምሉእ ናይ ጸጥታ ናይ ዓለም ምስክርና እዩ። ተቐየረ የለን ይብላ ኣለኹ ኣነ። ተቐየረ የለን። ኤርትራ ከምታ ደላታ ኣላ፣ ከምታ ደላታ ኣላ። ከምኣ ኣላ። ኣብ መንግስቲ ኤርትራ ተቐየረ የለ፣ ኣብ ካልእ ተቐየረ የለ፣ ከምታ ደላታ ኮፍ ኢላ ኣላ፣ ከምኣ ከምታ ደላታ። በፈፍ በፈፍ ኣይትበሉ። ሎም መዓልቲ እትው ክትብሉ ከለኹም ከመይ ኣላ እው ልጅ ብልጅ ኮይና፣ ብልጅ ብልጅ ኮይና። ዓዲ ብጣዕሚ ጽቡቕ ጸኒሑ፣ ብጣዕሚ፣ ብጣዕሚ፣ ብጣዕሚ። ብፍላይ ኣስመራ፣ ደቀምሓረ፣ ኤሌክትሪክ፣ መብራህቲ ብጣዕሚ ጽቡቕ እዩ፣ ኣይጠፍእን። ነቲ ዘሎ ኣሎ ክትብል ኣለካ፣ ነቲ ዘየለ ከዓ የለን ክትብል ኣለካ። በርኩ ጓይልካ ኣብዚ ክትሕሱ ኣለካ። ንኹስ ሓሳብ መጓት። እጀውስ ምሩኻት። እረ ኮንፊደንስ ዘለዎ። ትማል ትማል እንታይ ትብልዎም? ተሓኽርዎም ነበርኩም። ከክ ገለ ኾኑ ሓለፍትና በዚ ኮፍ ኢሎም ከለዉ ኣብ ቅድሚኦም ጠጠው ትብሉ። የነ ትብዓት። ዝግዮ። ብጽቡቕ፣ ብሓያል፣ ብስትሮንግ ገለ ብሞቲቬት፣ ትገብረኩም ኣዲኹም ትፈልጡኒ። ኣብዚ ሕጂ ሰዓት ግን ኣነ ብዲፕሬሽን and ኣንዛይቲ ዝበሃል ናይ ኣእምሮ ጸቕጢ ሓሚመ ኣለኹ ማለት እዩ። ብኸምኡ ከዓኒ፣ እቲ ኣብቲ ሚድያ ዘሎ ዋዕዋዕታታት፣ እቲ ኣብቲ ሚድያ ዘሎ ጨርባሕባሕ ብጣዕሚ እንዳጸላእክዎ መጽየ። ዋላ ንዓይ እውን ጠቓሚ ኣይኮነን፣ ንጥዕናይ ማለት እዩ። ሓኪም ከኣ ቀንሲ ሶሻል ሚድያ ስለ ዝበለኒ እየ ጠፊኤኩም፣ ሶሪ። ኣብ ካልእ ኣይኮንኩን። እና ምስ ዲፕሬሽን ወይ ከዓ ምስ ኣንዛይቲ፣ ፓኒክ ስትራግል ክትገብር እቲ ዝኸፍአ እዩ። ሕጂ ተዛረበሉ እዮም ዝብሉኻ፣ ዋላ ኣብዚ ቴራፒ ተዛረበሉ፣ ዝስምዓካ ስምዒታት ተዛረበሉ፣ ምስ ሰባት ሼር ግበሮ። እሳቶም ከማን ናይ ባዕሎም ላይፍ ኤክስፔሪየንስ ኣብ ህይወቶም ተመኩሮ ዘለዎም ሰባት፣ ብኡ ዝሓለፉ ሰባት ክህልዉ ስለ ዝኽእሉ፣ ሼር ግበር እዮም ዝብሉኻ፣ ተዛረበሉ። ብጣዕሚ እቲ ሞር ዲፕ ደይኮነሲ፣ ግን ብዛዕባኡስ ኤክስፔሪየንስ ዘለዎም ሰባት ኢልካሲ፣ ብዛዕባ ከምዚ ዓይነት ዲስኦርደር ዘለዎ ዓይነት ሰብ ወይ ከምኡ ዓይነት ስትራግል ዝሓለፈ ሰብ ሼር ትገባበር። ኣብዚ ናትና ኮሚኒቲ ከዓ ብሓፈሻ እንድሕር ደኣ ከምኡ ኢሉ ሰብ ተዛሪቡ፣ ንምፅራፍ፣ ዳውን ንምግባር ገለ ስለ ዝጥቀሙሉ፣ መብዛሕትኡ ብዙሓት ሰባት ብከምኡ ዳውን ስለ ዝኾኑ፣ ነቲ ፀገማቶም ኣብ ውሽጢ ሓቢኦም ክዛረብሉ እውን ኣይደልዩን እዮም። እንተደይ ኮይኑ ከምዚ ኣኪ ሓፍተይ ዝበልክዮሲ፣ በዚ ፀቕጢ እዚ ዘይሓልፍ ሰብ የለን። ካብዚ ዝኸፍእ ዝሓልፍ መዓት ሰብ እዩ። ሕጂ እቲ ናትና ሙስሊነት፣ ሙስሊ ኣካይዳና ህይወትና ማለት እዩ፣ ኣይነርእዮን ኢና። ኣብ ደገ ክዳንና ቀይርና፣ ተኳሒልና፣ ተመሺጥና፣ ተፀባቢቕና፣ በቃ ኣብ ውሽጥና መዓት ነገር ከለና ኣብ ደገ ንሰብ ከነርእዮ ኣይንደልና። ፅቡቕ ኣለኹ፣ ደሓን ኣለኹ። ንምንታይ? ነቲ ውሽጥኻ ዘሎ ክርድኣካ ዝኽእል ሰብ ስለ ዘየለ፣ ኣብ ስደት ስለ ዘለኻ፣ ከይፈተኻ፣ ፅቡቕ ኣለኹ ኢኻ ትብል። ፅቡቕ ዘየለኻ ክነስኻ ማለት እዩ፣ ወይ ዘየለኺ። እዚ ድማ እቲ ቀንዲ ጠንቂ፣ ነቲ ውሽጣዊ ሓይልና ዝበልዖ ንሱ እዩ። ምኽንያቱ ኣብ ውሽጥና ዘሎን ኣብ ደገ ዘሎን በበይኑ ናብራ ስለ ንነብር፣ ክልተ ተጋራጫዊ መንነት ሒዝና ንኸይድ ንነዊሕ ግዜ ማለት እዩ።